ሰላም ክቡራትን ክቡራንን ተኸታተልቲ ኤኤምኤን፣ ከመይ ቀኒኹም? ሎሚ ብዛዕባ ማሰን ማሰኛታትን ኢና ከነዕልል። ከም ዝፍለጥ ማሰ፣ ኣውሎን ወየን ዝብሉ ዓበይቲ ሰባት ዝነበሩ ማለት እዩ። ቁጽሮም እናወሓደ ይኸይድ ዘሎ፣ ዳርጋ ኣብዚ እዋን እዚ ጸኒቶም ክንብሎም እውን ንኽእል ኢና። እዚ ሓደ ካብ ጸጋታትና ዝኾነ ንኸይጠፍእ ከኣ ንኹላትና ሓላፍነት ዘሰክም ጉዳይ እዩ። ንሎሚ ድማ ብዛዕባ ብህይወት ዘየለዉ ግን ኣዝዮም ህቡብ ፍሉጥ ዝነበሩ ኣብ እዋኖም ማለት እዩ፣ ተወልደ መዓሾ ዝበሃሉ ማሰኛ፣ ኣውሎ ዝብሉ ዝነበሩ፣ ከምኡ እውን ወየ ዝብሉ ዝነበሩ ኣቦ ኢና ከነዕልል። ውላዶም ኣቶ ፍስሓጼን ተወልደ መዓሾ ኣብዚ ዓዲምና ኣለና። ኣቶ ፍስሓጼን፣ ዕድሜና ኣኽቢርካ ብዛዕባ ወላዲኻ ዘለካ ኣፍልጦ ከተካፍለና ኣብዚ ብምምጻእኻ ብስመይን ብስም መሳርሕተይን ከምኡውን ብስም ተኸታተልቲ ኣዝየ ኣመስግነካ። ክብረት ሃበለይ። ኣቦይ ተወልደ መዓሾ መን እዮም እስከ? ከመይ ዝበሉ ሰብ እዮም ነይሮም? ምናልባት ኣብ ጽሑፍ ዝረኸብናዮ ኣሎ፣ ሓደ ካብ መምህር ዕቑቢት ሓድጉ ዝደረስዋ በለ ተወልደ መዓሾ ትብል፣ ካብኡ ገለ ብዛዕባኦም ዝተጻሕፈ ኣሎ። ግን ቅድሚ ናብኡ ምእታውና፣ እስኻ ተወልደ መዓሾ ወይ ወላዲኻ መን እዮም? ከመይ ዝበሉ ሰብ እዮም ነይሮም? ኣቦይ ተወልደ መዓሾ ህቡብ ማሰኛ፣ ሃፍተመ ደኸየ ዘይብል፣ ዘየቀባጥር፣ ከከም ገጹ ዝቦ፣ ሕማቕ ዝሰርሕ ሕማቕ ይገልጾ፣ ጽቡቕ ዝሰርሕ ከኣ ብጽቡቕ ይገልጾ። ስለ ዝኾነ ኣቦይ ናይ ተፈጥሮ ሃብቲ ዝነበሮ በሊሕ ሰብኣይ እዩ ነይሩ። ከምኡ እውን ኣብ ሃገርና ኣይርከብን እዩ። ኣቶ ፍስሓጼን፣ ኣብዚ ደራሲ መምህር ዕቑቢት ሓድጉ በለ ተወልደ መዓሾ ትብል መጽሓፍ ቅድሚ 4 ዓመት፣ 5 ዓመት ዘሕተምዋ ነይራ መጽሓፍ። ኣብኣ ሕጂ እንታይ እዮም ዝብሉ? ኣቦይ ተወልደ መዓሾ ሓደ ካብቶም ብዙሓት ገጠምቲ ናይ ሃገርና ኣቶ ተወልደ መዓሾ እዮም እዩ ዝብል። ዳርጋ ኣብ ዝኸድካዮ ቦታ ኣብ ዕላልካ በለ ተወልደ መዓሾ እናተባህለ እዩ ዝዝረብ። ንሶም ዝገጠምዎ ቆጺርካ ዝውዳእ ኣይኮነን ይብል። ብግጥምታት ከኣ ኣብ መላእ ሃገር ተፈላጥነት ረኺቦም። ኣቦይ ተወልደ መዓሾ ነዊሕ፣ ምልኩዕ፣ ጉልቡት እዮም ነይሮም እዩ ዝብል ዘሎ ኣብዚ። ስረ ሽወሽ፣ በቲ ናይ ቀደም ማለት እዩ፣ እጀ ጠባብ፣ ነጸላ ጋቢ ከኣ ለብሱ ነበሩ። ባህላዊ ሳእኒ ካብ እግሮም ኣይፍለን፣ ንቐበጥበጥ ክብሉ እውን ከም በዓል ባርኔጣ ፈጺሞም ኣይፈትዉን እዮም፣ ገለ እዋን እንተዘይኮይኑ። ሓንቲ ትኽ ዝበለት ረጓድ ዘንጊ ወይ ከኣ በትሪ ካብ ኢዶም ኣይትፍለን ነበረት። ኣስመረት ከኣ ኣብልዋ ነበሩ ይብል ኣሎ ኣብዚ ድርሰት። እሞ ሓቂ ድዩ እዚ? እዋ፣ ሓቂ እዩ። ኣስመረት ኢሎም ነታ ኣስመረት እዩ ዝብልዋ፣ ነታ ንሳ ዘንጊ ወይ በትሮም ዝጽውዕዋ? ዘንጊ፣ ዓባቕ ዘንጊ፣ ንሳ ማዕረ ቁመቱ እያ ነይራ። ማዕረ መንከሱ። ኣቦይ ሜትሮን 85 ወይ ከዓ ሜትሮን 90 እዩ ዝኸውን። ንሳ ኸዓ ሜትሮን 85 ሴንቲሜትር እያ። ሕጂ ንሳ ኸዓ እንታይ ኢልዋ? ኣስመረት ኢልዋ። ንሰብኣይ ክሃርም ከሎ እውን ኢዱ ዓብዪ እዩ። ሓንሳብ ተሃሪምዎ ኣብኣ ከሎ ይወድቕ። ንኣብነት ኤግዛምፕል ከምጽእ እንተ ደኣ ኮይነ፣ ናይ ወረዳ ዓዲ ዃላ ዝነበረ በቲ ግዜ እቲ ኣመሓዳሪ ነይሩ፣ እትወኒ እንተበሎ ባህታ ዝበሃል ነይሩ። ደሓር ኣብይዎ፣ ምስ ኣበዮ፣ ባህታ፣ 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 ሳር ተሓድር እንዳ ጎይታ፣ ወዲ ምዕሽ ተበልኮስ ጥቕልል ካብ ናብ ዘባይታ ኢልዎ። ሃሪምዎ። ሃሪምዎ፣ ወዲቑ። ደሓር ደግያት ገብረ ልዑል፣ ወዲ ሓወቦና መጺኦም፣ ኣታ ወዲያ መዓሾ፣ ኣብ ዘይደምና ከተእትወና ንምንታይ ኢሎሞ። እዚኣ ጠያቂ ኣዋቂ፣ ኣብቲ ግዜ እቲ ኣነ ንእሽቶ እየ ነይረ፣ ልክዕ ግን ዝሓትት እንተ ደኣ ኮይኑ ይፈልጥ እዩ። ኣብታ መጽሓፍ እንታይ ትብል ኣላ? ፈረስ እውን ፈረስ ካብ ገዝኦም ተፈልዩ ይፈልጥን፣ ኩሉ ግዜ ኸኣ ብፈረስ እዮም ዝጓዓዙ። ኣብ መወዳእታ ዝነበረ ፈረሶም ከኣ ማና ይበሃል። ማና ኢሎም ይጽውዕዎ ነይሮም። በዓልቲ ቤቶም፣ ምናልባት እውን ወላዲትካ እዮም ክኾና ዝኽእላ፣ ማና ይበሃላ ነይረን ድየን? በዓልቲ ቤቶም ከኣ ማና ይበሃላ ነበራ እሞ፣ ሰበይተይ ማና፣ ፈረሰይ ማና፣ እዝጊ ሂብና እናበሉ ከኣ ይዛረቡ ነይሮም ይበሃል። ሓቂ ድዩ እዚ? ትኽክል እዩ። ጽቡቕ። ልክዕ ኣምጺዎ ኣሎ እዚ ደራሲ። ሓቂ። ኣቦይ ተወልደ ሓቀኛ እዩ ኢልዎ ኣሎ መምህር ዕቑቢት ሓድጉ። መምህር ዕቑቢት ንባዕሎም ሕጂ 86 ዓመት እዩ ዕድሚኦም፣ ብህይወት ኣለዉ። ፍትሐኛ፣ ተባዕ፣ ብዘይካ ንሓቂ ገጽ ሰብ ሪኦም፣ ሃብተመ ደኸየ ተሾመ ኢሎም ዘየቀባጥሩ ሰብ እዮም ነይሮም ይብሎም እዩ ነቦኻ። እዚ ኩሉ ናእዳ እዩ ዘሎ ነቦኻ። እወ፣ ትኽክል፣ ሓቂ እዩ። ሓቂ እዩ፣ እዚ ኩሉ ናቶም እዩ። ሓቂ ናቱ እዩ። ካልእ ናይ ኣቦይ ተወልደ መዓሾ፣ ኣብዚ መዓት እዮም ጽሒፎሞ ዘለዉ። ኣነ እውን ኣብ ስሳታትሲ ብኣካል ኣርኪበዮም እየ። ገለ ካብቲ ዘረብኦም እውን ካብቲ ማሰ ዝብልዎ፣ ወዮ ዝብልዎ፣ ኣውሎ ዝብልዎ ነበሩ እውን ሰኒደ ይብሉ። መምህር ዕቑቢት ዋላ ቤተሰብ እውን ከምኡ ካብ ደቆምን ካብ ካልኦትን ዝረኸብክዎ ኢሉ። ኣብዚ ሕጂ ጽሒፎሞ ዘለዉ ናይ ኣቦይ ተወልደ መዓሾ ኣዝዩ ብዙሕ እዩ። እቲ ግጥምታት ወይ ማሰ ንብሎ 97 ማሰ እዮም ጽሒፎም ዘለዉ። ናይ ኣቦይ ተወልደ መዓሾ። እቲ ዝገርም ግን ኣቦይ ተወልደ መዓሾ መሃይም እዮም ነይሮም። ኣይጽሕፉን ኣየንብቡን እዮም። ከመይ ገይሮም እዮም ዝኹሉ ግጥሚ ዝኽእልዎ ነይሮም? ብእግዚኣብሔር ኣምላኽ እዩ ተቐቢኡ ኣቦይ። እግዚኣብሔር ኣምላኽ በሊሕ ስለ ዝኾነ ካብ ምህሮ የእምሮ ዝበሃል ከምዚ ናይ በዓል ኣቦይ እየ ዝብሎ ዝኽእል ኣነ። ብድሕሪኦም ዝመጹ ማለት እዩ። ገሊኦም መዘንኦም ክኾኑ ይኽእሉ፣ ግን ኣቦይ ተወልደ መዓሾ ብመሰረት ሰነድ ረኺብናያ ዘለና ዕድሚኦም እንተዝህልዉ ብህይወት 124 ዓመት ምገበሩ ነይሮም። እወ። ሓቂ ድዩ? ትኽክል። ኣብ ዓመት ዓድዋ እዩ። ናይ ኢትዮጵያ ምስ ጥልያን ዝተገብረ ውግእ፣ ጥልያን ምስ ተሰዓሩስ ኣብ ዓመት እዮም ተወሊዶም እዩ ዝበሃል። 124 ምገበሩ ነይሮም። መዓስ እዮም ሞይቶም? ብ1962 ብግእዝ፣ ብ1970 እዩ ዓሪፉ። ኣብ ክንደይ ዓመቶም ሞይቶም ማለት እዩ? ኣብ 73። ኣቦይ ተወልደ መዓሾ ካብቶም ቀዳሞት ዝበሃሉ ናይ ቀደም ዝነበሩ ማሰኛታት ወይ ከዓ ኣውሎ ዝብሉ ዝነበሩ እዮም። ብድሕሪኦም ዝሰዓቡ እውን ነይሮም። ብፍላይ በዚ ስመጃና ፍሉጥ ዝነበሩ፣ ዋላ ንሕና እውን ዘርከብናሎም በዓል ኣቦይ ነጋሽ ባይሩ ሳግላ ወይ ሳግላ ነጋሽ ባይሩ፣ ነጋሽ ባይሩ፣ ነጋሽ ከዓ ሳግላ ይበሃል ወይ ነጋሽ ሳግላ። ካልኦት እውን ኣቶ ተመልሶ ቀለታ፣ ኣቶ ካሕሳይ ሸፎ፣ ኣቶ ገብርሄት ሕድሩ በዓል ጉንደት፣ ኣዝዮም ፍሉጥ ዝነበሩ ከዓ ዝቐረባ ግዜ ድሞቱ ከዓ ኣቶ ገረመድህን ብስራት እውን ነይሮም። ኣዝዮም ማሰኛ ፍሉጥ ብዙሓት እዮም። ዳርጋ ኩሎም እዚኦም የለውን ሕጂ። ኣባ ትካቦ ኣባይ፣ ኣቶ ተኽለ ሃይማኖት ወዲ ቀሺ፣ ተስፋ ገርግሽ ንጉሰ፣ መብራህቱ መዓሾ፣ ተስፋይ ኪዳነ፣ ክፍላት ተኽለ፣ ኣቶ ሰንጋል በዓል ዓደርባዓ፣ ብላታ ተስፋጼን ደረስ፣ ዝኳ ሓውን ዘርኣይ ደረስ ይመስለኒ፣ በዓል ሃዘጋ፣ ኣቶ ወልደ ማርያም ዓጋም ስንቁ፣ ኣቶ ገብረሄት ጉምሳ፣ ኣቶ ገብረ ንጉስ እመሃ፣ ኣዝማች ደስታ ተስፋ ማርያም፣ ኣቶ ጊለ ብሩ፣ እዚኦም ከዓ ኣቡኡ ንመሸሽ፣ ንድምፃዊ መሸሽ ጊለ ብሩ፣ ኣቶ መምህር ባህታ ገብረ ሚካኤል፣ ብላታ ስብሃት ተስፉ፣ ሃብተ ሰንጋል፣ ወልዳይ ተስፋይ፣ ባሻይ ዕዋንኬል ዕሩቕ፣ ብዙሕ እዮም ጠቒሶሞ ዘለዉ። መምህር ዕቑቢት፣ ኣሕመድ ሓላይ፣ ግራዝማች ሰሎሞን፣ ባሕሪ ነጋስ ቶምቦሳ። እዚ ሕጂ ኣብ ከበሳ ዝነበረ እዩ መብዛሕትኡ ኣብቲ ኣመንቲ ክርስትና ማለት እዩ። እዚኦም እዮም እቶም ማሰኛታት ዝነበሩ ማለት እዩ። ናይ ኣቦኹም ከዓ ኣዝዩ ፍሉይ ዝገብሮ ከዓ ከምቲ ዝበልኮ ትምህርቲ እውን ኣይነበሮምን። ገለ ካብቲ ግጥምታቶም ኣብዚ ሰፊሩ ዘሎ እንድሕር ደኣ ርኢናያሲ፣ ንኣብነት ምሒሎም ጠለምቲ ትብል ኣላ። ምናልባት ኣነ ከንብባ ንስኻ ደሓር ከተብላ። መሳፍንቲ ካብ ጥንቲ ጠለምቲ ምዃኖም ብሕልፊ ንዓና ኤርትራውያን ተጸባባእትና ከም ዝነበሩ ዝገልጽ ግጥሚ እዮም ገጢሞም፣ ብፍላይ ካብ ትግራይ ማለት እዩ። ማለት ታሪኽ ጥልመቶም ብጭቡጥ እናገለጹ ገጢሞም። በዓል ኣሉላ ምሒሎም ጠለምቲ፣ በዓል ዮሃንስ ምሒሎም ጠለምቲ፣ ካብ ቀደም ጀሚሮም መታለልቲ፣ ኣብ ኤርትራ ኣጥፊኦም መኳንንቲ፣ ንብዙሓት በዓል እከለ መታለልቲ፣ በዓል ራእሲ ስዩም ምሒሎም ጠለምቲ፣ ንወዲ እኳ ዘቕተለ ምስ ሽዋ ክዝቲ። እዚ ሕጂሲ እቲ ግጥሚ ይኽእልዎ ኣለዉ፣ ግን መሃይምነት ከኣ የጥፍኡን። ከመይ ገይሩ እዩ ዝመጻሎም ነይሩ? ካብ ምህሮ የእምሮ ኢለካ እንዴ? ካብ ምህሮ የእምሮ። የእምሮ ናቶም ኣለካ ዶ? ኣነ ኣለኒ። እቲ ህርድቲ ቦቱ ኣሎ። እስከ ካብቲ ዝገበርካዮ ቁሩብ ንገረና ናትካ ኸ? ናተይ ክነግረካ። ነጋሲ ቀለሙ፣ ነጋሲ ቀለሙ፣ በዓል ጻዕዳ ጣፍ፣ ፍትራር ግህላሰ፣ ወዲ ስንቃዕቃ፣ ወዲ ፍላቴ፣ ኣብጺሕ መርገሙ፣ ሃንስ ካሕሳይ፣ በዓል ጻዕዳ ጣፍ፣ ባኻ ሓሚሙ፣ ጥጥቖ ሰበረ ከይበልዕ ገጎሚሙ፣ ነቲ ጻዕዳ ጣፍ የቐምጦ ቀፎ ዛዚሙ፣ ነጋሲ ኸኣ ግዕዞ ናገዝኡ፣ ነጋሲ ቀለሙ፣ ነጋሲ ቀለሙ፣ ዓብደል ዓሊም በዓል ግርባ ባእኻ ሓሚሙ፣ መሓመድ ሻጉራይ በዓል ግርባ ባእኻ ሓሚሙ፣ ነጋሲ ቀለሙ፣ ነጋሲ ቀለሙ፣ ንስኻ መትሞ ዱካ ደገሙ ኢለዮ። መሊሸ ንሰበይቱ ክውድስ ከኣ ኣብ ርእሲኡ፣ ከመዓልኪ ልያ፣ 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 መሳፍሮ ዓድኺ ታሕታይ ቆላ፣ ምራጉዝ ማይ ጫዕዳ ዓድኺ ማእኸላ፣ ዓይላ ጉንደተ፣ ምድሪ በዲ ፈላሲ ዓድኺ ማእኸላ፣ ትብዛእ ተኸላ ዓድኺ ማእኸላ፣ ጉሕጭዓ ጽልማ ዓድኺ ማእኸላ፣ ከመዓልኪ ልያ፣ ልያ፣ እዚ ማህፀንክስ ወዲ ከቢብዋ፣ ንገስለይ በሊ ከም ንግስቲ ሳባ ኢለያ። ንፍዕቲ ስለ ዝኾነ። እራይ። እዚ ንስኻ ድበልካዮ ማለት እዩ። ናተይ እዩ ዝበልክዎ እዩ እዚ። ነቦኻ እውን ገጢምካሎም ነርካ ኢኻ ወይ ማሰ ኢልካሎም? ወ። ኣንታ ተወልደ መዓሾ ኣርሓፉና፣ ፍቑራ ዝፈትወካ ከም ጀበና፣ ሓረስታይ ዝፈትወካ ከም ደመና፣ ቀሺ ዝፈትወካ ከም ብራና፣ ንዓኻ ደለካ መዘና፣ ኣሳር ማዕተብ ኢኻ ምላስ ክርስትና፣ ግርማ ዓዲ ኢኻ መብራህቲ ኩልና፣ ብሰማይ ትጽልል ከም ደመና፣ በዘይ ሓብካ ዶ ይፈርሓካ ጓና፣ ጻዕዳ ስገም ኢኻ ትዝራእ ኣብ ገደና፣ ህዝቢ ኤርትራ ቀሲኑ ክሓድረልና፣ ኣስላማይ ክስታና ኢለዮ። ኣቶ ፍስሓጽዮን እውን ደሓን ኢኻ ኣብዚ ማሰ ማለት እዩ። ቁሩብ ስለካ። ወለኒ ደሓን እየ። ከም ኣቦኻ ግን ጉልቡት ኣይኮንካን። እወ፣ ናይ ኣባሓጎይ ወሲደ፣ ኣባሓጎይ ሕጽር ኢሉ ነይሩ። ኣባሓጎኻ? እወ፣ ኣዲኡ ነቦይ ግን ኣቦይ ናታ ወሲዱ ጉልቡት ኮይኑ። ናይ ኣዴኻ ኢኻ ወሲድካ? ናይ ኣደይ ወሲደ። ኣደይ ከዓ ደሓን እያ፣ ማእኸልቲ ሰበይቲ እያ። ኣነ እውን ደሓን ኢኻ። ሓጺር በሪኽ እየ። ሓጺር በሪኽ ኢኻ። ወ ድልዱል እየ። ካልእ እውን ገጢምካሎም ነይርካ ነቦኻ። መዓት ግጥሚ ነቦኻ ጌርካሎም ዘለኻ። ማለትሲ፣ ወዲ ክንደይ ዓመት ኣለኻ ሕጂ? ወዲ 63 ዓመተ ምህረት። እምቦ ኣቦኻ 52 ዓመት ተገይሮም ካብ ዝሞቱ ወይ 51 ሲ ወዲ 11፣ 12 ዓመት ኢኻ ነይርካ። ብዙሕ ሲ ጸገብካሎምን ነቦኻ? ኣይጸገብኩን። በሊሐ ነይረ ግን። በሊሐ። ካልእ እስከ እንታይ ገጢምካሎም? ኣነ ኢለዮ፣ ኣንታ እንዳቦይ መዓሾ እዚኣቶም፣ እዚኣቶም 20 ጽምዲ ዘውዕል ገርህቶም፣ መስቀል ብራቕ ዝፍታሕ ነዊቶም፣ ጾም ኣርባዓ ዝሕፈስ ምህርቶም፣ ኣነ እየ ከይከውን ወዲ ሓፍቶም፣ ክንብተይ ክዕንድር ኣብቲ ገዛውቶም ኢለዮ። ኣንታ ተወልደ መዓሾ ኣርሓፋና፣ ኣንታ ተወልደ መዓሾ እምባ መዓሎ፣ ዋህላል ጣፍኩም ዘውዕል ጎልጓሎ፣ ኣዳራሽኩም ዘውዕል ደባሎ፣ ኣንታ ዘይትድፈር ኢኻ እምባ ተኺሎ፣ ወርቂ ሚዛን ኢኻ ዘይብልካ ጎደሎ ኢለዮ። ካልእ እውን ኣሎ ትውስኾ ዶ? እወ፣ ክውስኽ ይኽእል እየ። ኣብዚኣ ሰፊራ ዘላ ግን ከንብባ እስከ። ኣቶ ተወልደ መዓሾ ኣርሓፋና፣ ፍቑራት ዝፈትዉኻ ከም ጀበና፣ ሓረስታይ ዝፈትወካ ከም ደበና፣ ቀሺ ዝፈትወካ ከም ብራና፣ ንዓኻ ዶ ኣለካ መዘና? ኣሳር ማዕተብ ኢኻ መላሲ ክርስትና፣ ግርማ ዓዲ ኢኻ መብራህቲ ኩልና። ብሰማይ ተጽልል ከም ደበና፣ ብዘይ ሓውኻ ዶ ይፈርሓካ ጓና? ጻዕዳ ስገም ኢኻ ትዝራእ ኣብ ገደና። እዚኣ ሕጂ ናትካ ግጥሚ እያ። እወ፣ ናተይ እያ። ናተይ እያ። ትጽሕፍ ተንብብ ዲኻ ንስኻ ኸ? እወ፣ ሻሙናይ ክፍሊ በጺሐ። ትጽሕፍ ኢኻ። ባዕልኻ ኣዳሊኻ ትጸንሕ ዋላ መጸልካ? ይመጸለይ ባዕሉ፣ ኣብኡ ከሎ። ባዕሉ እዩ ዝመጸልካ? ትርዲት ከም ልክዕ ከም ናይ ኣቦይ። ሓንቲ እውን ኣላ፣ ኣታ ተወልደ ጥሒሻ ጥሒሻ፣ ከም ገበል ዶ ገለ ትብል? እወ። ነቦኻ ኢኻ ንሳ እውን? እወ፣ ነቦይ ኢለዮ። እንታይ ኢልካዮ? ኣንታ ተወልደ መዓሾ፣ ጥሒሻ ጥሒሻ፣ ገበል ዶ ክብለካ ገበል ጣሻ፣ ውሒዘ ክብለካ ጣሓሻ፣ ናይ ዓለም ብላዕ ኣደማ ፈርሳ፣ ናይ ኣቦታትካ ጀጋኑስ ኣይገደፍካን ጣዕሳ ኢለዮ። ኣቦይ ተወልደ መዓሾ ከምዚ ክትብሎ ዝጸናሕካ ጉልቡት እዩ ነይሩ፣ ሓይሊ እውን ነይርዎ። ማሰ ኸኣ ዘርክቦ እውን ኣይነበረን ኣብ ግዜኡ ማለት እዩ። ኣብ ግዜ ጥልያን ዋላ ኣብ ግዜ እንግሊዝ ኣብ ግዜ ጃንሆይ እውን ኣርኪቡ እዩ። ማሰ ክብል መዓት እዩ ነይሩ እዮም ዝብሎ። ገለ እዋን ግን ይእሰር ነይሩ ይበሃል። እወ፣ ትኽክል። እንታይ ኮይኑ እዩ ዝእሰር? ብዙሕ ግዜ እዩ ተኣሲሩ እዩ። ይእሰር፣ ዋላ ንጥልያን ጸሪፍዎ፣ ንእንግሊዝ ጸሪፍዎ፣ ዋላ ፖለቲካ ሓይሊ ነይርዎ እዩ ኣቦይ። ካብቶም በላሕቲ ኤርትራውያን ዝበሃሉ ብመልሓሱ እዩ ዝዛረብ ነይሩ። ይጸርፎም ነይሩ። እንታይ ኢሉ ጸሪፎም? እንግሊዝ ኣንታ ነዃል ሰልዱ፣ ካብ ድኻ ዝበልዕ ኣዋሊዱ፣ ክዳን ኣበጅዱ ዘየጻዕዱ፣ ጸሎት ንግበር እንደግዳ ከይድና ዓዱ ኢልዎ። እንግሊዛውያን እዩ ሓላፊ ናይ ካርሸል ነይሩ። ሕጂ ነቦይ ምስ ተኣስረ፣ ካብዚ እስር ቤት 4 ዓመትን 7 ወርሕን ኣቦይ ተኣሲሩ ነይሩ። ሓደ ግዜ ጭቅነት ምስ ወሰድሉ ልክዕ ተጋግዩ፣ ቡምባ ደርብዩ ኣብ ካልኣይ መዓልቲ ተተኩሻ። እንዳ ፊተውራሪ ወልደ መንቄሮስ ዝበሃል ኣብ ዓድና እዩ። እታ ደግያት መሓሪ ወዲ ሓትኖም ስለ ዝኾኑ ስለ ዝሃብዎም፣ ሕጂ ኣቦይ ከዓ ሓሪቑ ደርብየሎም። ደሓር ኣሲሮም ኣብቲ ኣውሒ ገደና ኣሎ፣ ኣብኡ ኣሲሮሞ፣ ክዳኑ ውፅኦም፣ ብቁሪ ብንካየት ገይሩ፣ ሽዑ ብሰንኪ ናቶም እዩ ሕጂ መይቱ ዘሎ ኣቦይ። 1 ዓመት ከጉድለልካ ኢልዎ እቲ ሓለቓ ካርሸሊ። ሕጂ ከምኡ ምስ በሎ፣ ማሰ በል እሞ ከጉድለልካ 1 ዓመት ኢልዎ። ተወሰነ ዓመታት ሲ ከጉድለልካ ኢልዎ። ደሓር ሕራይ ኢልዎ። ኣንታ እንግሊዝ ግበረሉ፣ ነዚ ስርዓት ሲ ከመይ ኣሎ እዩ ዝብሎ ዘሎ። ከምቲ ክንብሎ ዝጸናሕና፣ ትምህርቲ ኣይነበሮምን፣ ግን መንቋቋሕታ ናይ ኣቦይ ተወልደ መዓሾ ኣዝዩ ልዑል ምንባሩ ዘርኢ ብዙሕ ነገር እዩ። ንኣብነት ሓንቲ ብዛዕባ ኢትዮጵያ ኣብ ዝሰፈረት ሓንቲ ጽሕፍቲ ኣላ ብዛዕባኦም። ተወልደ መዓሾ ካብ ብንግሁ ኣንጻር ገዛእቲ እዮም ነይሮም። ኣብ ኢትዮጵያ ብበዓል መንግስቱ ንዋይ መንግስቲ ንምግምጣል ኣብ ዝተገብረ ፈተነ፣ ኣብ ኢትዮጵያ ህውከት፣ ኣብ ኤርትራ ኸኣ ሰላም ከም ዘሎ ዝገጠምዎ ነይሩ። ወያ ኢትዮጵያ ረኺባ መከራ፣ ኣንቆልቂሎም ከይዶም ከም ማይ ዛራ። ንኣዲስ ኣበባ እምበር በሊጻታ ኣስመራ፣ ኣንታ እዞም ኣምሓራስ ነንሕድሕዶም ተመላሊሶም ካራ። እዚ ቀደም ዝበልዎ እዩ። ምኽንያቱ መንግስቱ ንዋይ ዝተባህለ ዕልዋ ዝፈተነሉ እዋን ማለት እዩ፣ ንጃንሆይ። በቲ እዋን እቲ እዛ ግጥሚ እዚኣ ገጢሞም። መን እዩ እቲ ፖለቲካ ዝምህሮም ነይሩ? ፖለቲካ ዝምህሮ ነበረ ተፈጥሮ፣ በቃ ባዕሉ ናይ ምሓዝ ክእለት ስለ ዘለዎ፣ ናይ ተፈጥሮ ካብ ምሁሮ የምህሮ ስለ ዝኾነ፣ ኣቦይ ናይ ብሓቂ ካብ ዝውለድ ኣትሒዙ ብእግዚኣብሔር ዝተቐብአ እዩ። ማሰን መልቀስን ቀዳማይ፣ ዋላ ነጋሽ ሳግላ ወይ ከዓ ነጋሽ ባይሩ ከም ዝብልዎ፣ መምህርና ደኣ እምበር ተወልደ መዓሾ ማሰኛ ዘይኮነ ናህና መምህርና እዩ። ስነ ጥበበኛ ካብ ሙሉእ ሃገር ኣነ ከዓ ብኡ እየ ስታር ኢለዮ ነቦይ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ካልእ ናይ ኣቦይ ተወልደ መዓሾ ዝነበሮም ጽልኣት መግዛእቲ ጣልያን ከም ዝነበሮም እውን ኣብ ግጥምታቶም የቃልሕዎ ነይሮም እዮም ዝብሉ መምህር ዑቕቢት፣ ነቲ ዝነበረ መግረፍትን ማእሰርትን ይዕዘቡ ስለ ዝነበሩ ከምዚ ክብል ገሊጾሞ ኢሎም ኣብ መጽሓፎም ኣስፊሮም ኣለዉ። ወይለየ ወይለየ፣ ብዘይ ዕርቂ ብዘይ ሽማግለ፣ ብዘይ ፍርዲ ብዘይ ሽማግለ፣ እግረፍ ኣለኹ ካቻን ኩሉ ብጫማ ገይረ፣ በዚ ሰልዳቶ ብዕራይ መብረ፣ በዚ ሰልዳቶ በዓል ወዛል ስረ። ኣቦይ እንተዝህሉስ እንታይ ኮን ምገበረ? ብጓሂ ክቕሎ ምሓደረ፣ ስቕ ኣይምበለን ኣቦ ሓጎይ በዓል ስረ፣ ኣብ ኣዒንቱ መእተወሉ ነይሩ በርበረ። ትኽክል። እቲ ግጥምሲ እዋ፣ ይመጸሉ። ይመጸሉ። እዋ፣ ይመጸሉ። ድሓር ትርጉም ዘለዎ እዩ። እዋ። እቲ ዝገርም ከኣ እንድሕር ደይጽሕፍ ዘየንብብ ኮይኑስ ከመይ ገይሩ እዩ ዝመጻሉ? እሱ ቁሩብ እቲ ኣታካ እዩ ዝመጸሉ። ኣቦይ ናይ ብሓቂ በዓል ኣቦይ ነጋሽ ሳግላ ይጽሕፉ እዮም። እዋ። ዋላቶም ካልኦት ማሰኛታት ትምህርቲ ዕድል እውን ረኺቦም እዮም። እዚኦም ቅድሚ 100 ዓመት ዝነበሩ ሰብኣይ እዮም እዞም ንብሎም ዘለና። ከመይ ገይሩ መጻሎም ነይሩ? እሱ ኣቦይ ተቐቢኡ እዩ ብኣምላኽ። ብእግዚኣብሔር ኣምላኽ ተዘይኮይኑ ካብ ምሁሮ የእምሮ ዝበሃል ወለድና ዝበልዎ ያታዊ ባህሊ ንሱ ከይጠፍእ ኢልዎ። በሊሕ ናይ ተፈጥሮ ትምህርቲ ዘዝህልዎ ነይሩ እሞ ካልእ ምኾነ። በሊሕ ናይ ብሓቂ ከም በዓል ኣቦይ ኣይፍጠርኒ። ካልእ እውን ነቦኻ ማሰ ዝበልካዮ እስኻ ነይሩ። ንኣብነት ሓንቲ ኣላ፣ ኣንታ ተወልደ መዓሾ ብዓንተቦ ክብሪ ወዲ ኣንበሳ እንዲኻ ወዲ ሓራስ ነብሪ። ንዓኻ ዶ ኣለካ መሳሊ ምስ ወዲ ኣቦ ዘይተቐባጣሪ፣ መዘና ዶ ኣለካ ዘይፈጣሪ፣ ብየማን ተኩስካ ብጸጋም ተብሪ፣ ማይ እስራኤል ኢኻ ዘይቅዳሕ ቀትሪ፣ ሓምቢስካ ዝወጻእኻ ካብ ውቅያኖስ ባሕሪ። እስከ እዚኣ ብልሳንካ ኣስምዓና። ኣንታ ተወልደ መዓሾ ብዓንተቦ ክብሪ፣ ወዲ ኣንበሳ እንዲኻ ወዲ ሓራስ ነብሪ፣ ንዓኻ ዶ ኣለካ መሳሊ ምስ ወዲ ኣቦ ዘይተቐባጣሪ፣ ብየማን ተኩስካ ብጸጋም ትብሪ፣ ማይ እስራኤል ኢኻ ዘይቅዳሕ ቀትሪ፣ ሓምቢስካ ዝወጻእኻ ካብ ውቅያኖስ ባሕሪ ኢለዮ። ሕጂ ናይ ኣቦይ ወይ ከዓ ኣቶ ተወልደ መዓሾ ኢሎም መምህር ዑቕቢት ኣስፊሮሞ ዘለዉ መዓት ማሰ እዩ። ገለ እተን ኣርእስቲ ከንብበን እየ፣ በብሓደ ኣርእስተን ጥራሕ ማለት እዩ። ኣነ እንድየ ተወልደ መዓሾ ትብል ኣላቶም። ካሕሱ ኢለካ ኣብ ዘይካሕሱ፣ ኣየ ኣማውታ ኣየ ግርማ፣ ኣብዑር ተጋሩ ኣይትርብሑ፣ በዓል ሙና ሙና፣ ሰብኣይ ዝሓብትና፣ ነይሩ እንዲ ጎበዝ ጥራዩ። ሳላ ገደይ ጤለይ፣ ወዲ ሓትነይ ገብረዝጊ፣ ቅድሚ ርእሱ ዝሰየበ ጭሕሙ፣ ብመኪና ጥራይ ዲኹም እትኸዱ? እንዳ ኣንበሳ ዶ ኣንጭዋ ትዘምታ? ብኸይሉ ዝብኮዮ እዩ ሞይቱ። እንታይ ከይሓልፍ ካብ ግዝቱ፣ ግዲኤን በሊዐን ጊደመን ክዘምታ፣ ጣፈይ ወዲእዎ ዝጎረደ ወዘተ ዝብል 97 እዩ ዘሎ። ሓንቲ ካብዚኤን እስከ ሕጂ ከነልዕላ፣ ኣብዑር ተጋሩ ኣይትርብሑ ትብል ኣላ። እዋ። ከም ዛንታ ዝፈልጣ ክልተ ኣብዑር ዓዲጎም ነይሮም ሲ፣ እዋ፣ ካብ ትግራይ ዓዲጎሞም ሞይቶሞም ገለ እንዲ ዝበሃል፣ እስከ እስኻ እንታይ ኢኻ ትፈልጣ? ከመይ ይመስለኩም? ነታ ግራት ኣትሒዙ ጽምዲ ብዕራይ ገዚኡ ካብ ትግራይ ከይዱ። ምስ ከደ ሽዑ እዞም ኣብዑር ገርፊ ገሪፎም፣ ዋህላል ሓምለ ወርሒ 7 ከይሓረሱ ጻሕጺሖም መይቶም። ሕጂ ሓሊቖም ስጋ ተደርብዩ ብላሽ ብኮንቱ። ሕጂ ኣብዑር ትግራይ ኣይትብዝሑ፣ ኣይትርብሑ፣ ኣይትስብሑ፣ ሓሪድካዮም ዘይሰብሑ፣ ካብ ስግኦም ኣቕድምቶም ዝነውሑ፣ መረብ ከብጽሑ ጽሕጽሑ፣ ዓዲ ከተይ ከብጽሑ ዘሳፍሑ፣ ግራተይ ተሪፉ ብርውሑ፣ ደቀይ ብጥምዮም ኣኻባት ዓጨባ ኣይተመስሑ ወይ ከዓ ረብሑ ኢልዎም። ስጋ በርኔንተ ምስ ከደ ማለት እዩ። ሕብሩን ዛህላይን ዝበሃሉ ከዓ ነይሮም። እቶም ኣብዑር ከመዓልካ ዛህላይ ዛህላይ ኢሉ ነቲ ሓደ። ብዕራይ ኣኽሱም ኢኻ ነርካ፣ ብዕራይ ሽረ ኢኻ ነርካ፣ ብዕራይ ትግራይ፣ ብዕራይ ዓድዋ ኢኻ ነርካ፣ ብዕራይ ትግራይ፣ ብዕራይ ኣኽሱም ኢኻ ነርካ፣ ብዕራይ ትግራይ፣ መሬተይ እምበር ጌርካና ኣደዳ ወራራይ፣ ብለባመይ እምበር ጌርካና ሃላይ፣ ድሕሪ ሕጂ እምበር ኣይደግምን ዳሕራይ ኢልዎ ነቲ ብዕራይ። ምስ ሞትዎ ድዩ? ምስ ሞትዎ እዩ። ኣስማት ከዓ ኣውፂኦምሎም ነይሮም እዮም። ወ፣ ሕብሩን ዛህላይን ኢልዎ። ሕጂ ኣብዚ ኣስፊሮሞ ከም ዘለዉ መምህር ዑቕቢት፣ እቶም ኣብዑር ከምዚ ናይ ዓዘቦ ዓይነት። ኣብዑር ተጋሩ ኣይትርብሑ ኣይትብዝሑ፣ ካብ ደምቢኦም ክወጹ ዝመስሉ ኣርሑ፣ መረብ ክሳገሩ ዝጽሕጽሑ፣ ዓቐበት ዓዲ ኮቴ ክበጽሑ ዘሳፍሑ፣ ካብ ነብሶም ኣቑርንቶም ዝነውሑ፣ ሓሪድካዮም ዘይሰብሑ፣ ግራተይ ከሪሙ ብርውሑ፣ ደቀይ ብጥምዮም ኣኽላባተይ ረብሑ። ናይ ብሓቂ ማለት ሲ ምስ ኮሰሩ ዝበልዎ እዩ ዝኹሉ። ወ። ካልእ እውን ኣሎ። ብዛዕባ ዓባይ ሰበይቲ 120 ገለ ዓመት ገይረን ዝሞታ ሰበይቲ ነይረን እሞ፣ ምስ ሞታ፣ ዋ፣ ብዛዕባ ኣደይ ደኣ ማሰይ ትብለላ እንዲኻ ኢሎም ተወኪሶሞ ወደን። ሓደ ዓርኮም ነደይ ስለምንታይ ዘየልቀስካለን ምስ በልዎም፣ ሕጅስ እንታይ ዶ ማይ ሓሊፍዎ ኢሎም ማሰይ ኢሎምሎም። ከምዚ ድማ በሉ። ብዮሃንስ በሊዐን ብምልእታ፣ ከመይ ኢኽን ወይዘሮ እምበይታ፣ ብጣልያን በሊዐን ብምልእታ፣ ብእንግሊዝ በሊዐን ብምልእታ። ኣንታ ይሙታ እምበር ይገተታ፣ ቆልዑ እኳ ይሞቱ ኣለዉ ከይጸገቡ ጣይታ። ሎሚ ደኣ ክሽብሸባ ድየን ክቕነታ፣ ጊደአን በሊዐን ደኣ ጊደ መን ክዘምታ ኢሎመን ይበሃል። እዘን ሰበይቲ ከመይ ዝበላ እየን ነይረን? ዓባይ ሰበይቲ እየን። 120 ዓመት ገይረን፣ ልክዕ ከም ናይ ሙሴ። ከምቲ መጽሓፍ ዝብሎ፣ 120 ዓመት ገይረን። ሕጂ እዘን ሰበይቲ ነደይ ደኣ ዘይትብለላ፣ እንታይ እሞ ማይ ሓሊፍዎ ኢልዎም፣ ከምቲ ትብሎ ዘለኻ። ሕጂ ኣንታ ይሙታ እምበር ይገተታ፣ ብውቤ በሊዐን ብምልእታ፣ ብዮሃንስ በሊዐን ብምልእታ፣ ብወልደ ገርግስ በሊዐን ብምልእታ፣ ኣንታ ብጥልያን በሊዐን ብምልእታ፣ ኣንታ ብእንግሊዝ ከኣ በሊዐን 50 ጣይታ፣ 10 ዓመት ስለ ዝኾነ። ኣንታ ብሃይለ ስላሴ ከኣ በሊዐን ብምልእታ፣ ቆልዓ እኳ ይኸይድ ኣሎ ከይጸገበ ጣይታ። ኣንታ ይሙታ እምበር ይገተታ፣ ክቕነታ ድየን ክሽብሸባ፣ ይሙታ እምበር ይገተታ፣ ጊደን በሊዐን ጊደ መን ክዘምታ ኢልዎ። እዚ ምስ በልዎም እቶም ደቀን ተሓጒሶም ዶ ዋላ ሓሪቖም? ዋ፣ ሓሪቖም እምበር። እሶም ግን ክምጉስሎም እዮም ሓሲቦም ነይሮም። ሕጂ እሱ ኸኣ ኣየድልያን እዩ። ድሕሪ 120 ዓመት ስለ ዘየድልያ ኢሉ እዩ ኣቦይ ከኣ ገምጊሙ ኣቢሉ። ኣቦይ ተራእዩ ይዛረብ። ደፋር እዩ። ውሕሉል እዩ። ነቲ ዘረባ ዋሕሊሉ ይዛረቦ። ሃብተመ ደኸየ ኢሉ እውን ኣይዛረብን እዩ። ኣቦኻ ኣነ ዝገርመኒ ፖለቲከኛ ድዮም ነይሮም ዋላ እንታይ እውን ይገርመካ እዩ ዝጽሕፎም። ጅግንነት ኤርትራውያን ካብ ቀደም ዝጸንሐ እዩ። ኤርትራውያን ግዱድ መግዛእታዊ ዕስክርና ናይ መግዛእቲ ጣልያን ናይ ቀረባ ተዘክሮ እዩ። ኣብ ሊብያ፣ ኢትዮጵያ ዘርኣይዎ ጅግንነት ዝርሳዕ ኣይኮነን። ንጅግንነቶም ዘቃልሑ ብዙሕ ተገጢሙ እዩ። ደግያት ወልደገርጊስ ካሕሳይ ኣብ ትርቡሊ ካብ ብሱል ጥረ ካብቶም ሰቲሞ ዝበሃሉ ዝደሓኑ እዮም ነይሮም። ንብዙሕ ዓመታት ከኣ ምስሌነ ማይ ጫዕዳ ኮይኖም ሰሪሖም። ኣብ ቀብሮም ኣቶ ተወልደ መዓሾ ተረኺቦም ንጅግንነቶም ዝገልጽ ኣልቂሶምሎም ነይሮም። ሓወድሓና፣ ሓወድሓና፣ ጎይታ ማይ ጫዕዳ ሓወድሓና፣ ኣብ ትርቡሊ ዝወጸ ፈተና፣ ኣብ ኢጣልያ ዝወጸ ፈተና፣ ብመንግስቲ ጣልያን ተጸዊዕኻ ጅግና፣ ኣፍ ልብኻ መዳልያኻ ክዳና፣ እዘን ኣሕዋትካ ኣምሓሩ ተዝኾና፣ ገዝአን ገዲፈን ምመነና። እዘን ኣሕዋትካ ተጋሩ እንተዝኾናስ፣ ንሰን ከኣ ምማእመና። በዓል ወይዘሮ ግደይ ሓፍትኻ ግን ንጽባሒት እየን ዝቑነና። ትኽክል። እንታይ ማለት እዩ? ይፈትዎም ስለ ዝኾነ፣ ብጣዕሚ ይፈትዎም። ክብሪ ሰብ ናይ ወዲ ሰብ ስለ ዝፈልጡ፣ ኣቦይ ከኣ በታ ክብርነቶም ከኣ ብኣ ከኣ ገልጸሎም ነይሩ። እምበር ኣሕዋትና ኣለዉ እንዶ። እንዳ ኣይተኻሕሱ፣ ሓጎስኩም ዘይረኽበና፣ ገሃኹም ዘይሰደና ይብሎም ነይሩ። በዓል ራእሲ ሃይለ ደኣ ነይሮም እንድዮም። ግን እሳቶም ክብሪ ዘለዎም፣ ትሕትና ዘለዎም፣ ናይ ወዲ ሰብ ክብሪ ስለ ዝፈልጡ፣ እንዳ ደግያት ወልደገርግስ፣ እንዳ ኣባ ዳህና እዩ ዝብሎም። እንዳ ኣባ ዳህና። ሕጂ ንኣብነት ኣብ ዓዲ ቆዶ፣ ማእዶ ዓዲ ቆዶ ዝበሃል ዓዲ ከይዱ ፈረስ መይትዎ ኣጋጣሚ። ወየን ምስ በለ ፈረስ መይቱ መንደፍ ቀቲልዎ። ደሓር ደግያት ወልደገርግስ መጀመርያ ይጸርፎም እዩ ነይሩ። ምን ይፈረ ይብሎም እውን ነይሩ። ደሓር ግን ክብረቶም ርእዩ፣ ሰብ ወዲ ሰብ ክብረቱ እዩ። ኣበይ ዓዱ ክብረቱ ወይ ከዓ ትሕትንኡ እዩ ዝበሃል። ሓደ ወዲ ሰብ ክብሪ ክበል ኣሎ። ተመን ምንታይ ይቐትል? መልሓሱ። መልሓስ ዓጽሚ የብላን፣ ግን ዓጽሚ ትሰብር እያ ይበሃል። ትኽክል እዩ። ላዛ ጌርካ፣ ስነ ስርዓት ጌርካ፣ ኣገባብ ጌርካ ተተዛረብካ እዩ ጽቡቕ። እሶም ከኣ ስነ ስርዓት ገይሮም፣ ደግያት ወልደገርግስ ናይ ብሓቂ ለባም፣ መስተውዓሊ፣ ካብ ሙሉእ ማይ ጫዕዳ ኤርትራውያን ከም በዓል ራእሲ ደግያት ተሰማ፣ ከም በዓል ራእሲ ተሰማ፣ ልክዕ ከምኣቶም ኤርትራ ንኤርትራውያን ዝበሉ ተቓለሶ ሓደ ካብ ሃገርና ስለ ዝኾኑ፣ ኣቦይ እውን ፖለቲከኛ ልክዕ ከምኣቶም ተቓላሳይ መልሓሱ ንመግዛእቲ ኣዳኺሙ እዩ። ይጸርፎም ነይሩ። ማዕሮ ይእሰር ይምቋሕ ስለ ዝነበረ፣ ተወልደ መዓሾ ኸዓ ሓደ ካብኣቶም በሊሕ ብፖለቲካ ቀዳማይ ደረጃ ልክዕ ከም ዝወዲ ገብሩ ዝትኩሰልና ዘሎ ሓሊፉ ዘሎ ክንሓልፍ ኢና ክንከዶ ኢና። ልክዕ ከምኣቶም እዩ ነይሩ ኸዓ ተወልደ መዓሾ ክብሎ ክእል እየ። ኣባ ዳህና ኸዓ ኢልዎም ኣቦይ። ኣባ ዳህና ኣቦ ድኻ ኢሎም ዓብዪ ወሃቢ ሃያብ ስለ ዝኾነ ልክዕ ከም በዓል የማነ ባርያ። ካልእ ናይ ኣቦይ ተወልደ መዓሾ በቕሊ ነይራቶም፣ ብሊተይ ትበሃል። እወ። ኣብዚ መጽሓፍ ሰፊሩ ከም ዘንበብክዎ። እወ። ብሊተይ ምስ ሞተት ከኣ ማሰ ወይ ወየ ኢሎምላ ነይሮም እሞ ትዝክሮ ዶ? ወይ ዝክሮ። ካብ ትግራይ ገዚእዋ። እወ፣ ኣብዚ እንታይ እያ ደላ? ብሊተይ ኣንቲ ወይ ብሊተይ፣ ብእግረይ ከይከይድ ከም ኣሕዋተይ፣ ካብ ኣኽሱም መጺእኺ መጓሂተይ። ቆፈይ ነጊፈ ሸይጠ እኽለይ፣ ዓዲገኪ ኣነስ እያ ክሓልፈለይ፣ ምስ ደቀይ ዶ ኣኽረምክኒ ኣብ ጥሜተይ ትብል። ሓቁ እዩ። ትኽክል እዩ። ካብ ትግራይ ገዚእዋ። ካብ ኣኽሱም። እወ፣ እኽሊ ሸሚቱ ደቅና ንሕና ደቁ ጥሜት ዘበልና ልክዕ መስከረም ክረምቲ ሓምሊ ወሲካ እንዲ ዝኽየድ ኣብ ሃገረሰብ። ሕጂ ሎሚ መሊኡ እቲ እኽሊ፣ መሊኡ እቲ ዝብላዕ ኣሎ። ካልእ ጥሪት ናቶም ተሓርጀን ይበሃል እዩ ብዓዲ ኳላ። እወ። እንታይ ገይሮም እዮም? ኣቦይ ተሓርጀን ልክዕ ስለ ተዛረበ ነቲ መንግስቲ ወቐሳ ስለ ዝገበረ። ንጥልያን ተጻሪፍዎስ ሽዑ እወ፣ ተጻሪፍዎ ጥሪቱ ተቢሉ ኣብርሃ ዝበሃል ነይሩ ፖሊስያ ወይ ከዓ ምቹብዮ ነይሩ ሓደ፣ ኣሕርጅዎ እቲ ብዕራይ። ኣቦይ ክንደይ መግዛእትታት፣ ስርዓታት ሃይለ ስላሴ ኹን ስርዓታት ጥልያን፣ ስርዓት እንግሊዝ ብምሉእ ተፈቲኑ እዩ። ከም ወርቂ ተፈቲኑ እዩ። ልክዕ ኣብዚኣ ሕጂ እንታይ እዩ ድብል? ከብቲ ናይ ኣቶ ተወልደ መዓሾ ብገለ ምኽንያት፣ ከምዚ ክትብሎ ዝጸናሕካ ናብ ዓዲ ኳላ ክሕረጃ ምስ ወረዳ ኢሎም፣ በቲ ጸገሞም ማለት እዩ። ጽን ኢልኩም ስምዑኒ ክነግረኩም መከራይ፣ በቕለይ ኣርጊጹለይ ትዘዋራይ፣ መረብ ተሳጊረ ዝገዛእኽዋ ካብ ትግራይ፣ ጎምቦ ላመይ ዳዕሮ ላመይ ወሊደናለይ ብዕራይ፣ ኣብርሃ ሓርጅወን ኣብርሃ ትባግራይ፣ ኣነ ሓዊ ህሙን ብፈረስ ዝኸይድ ብጨዳራይ፣ ብብሊት በቕለይ ዝኸይድ ብሰጋራይ፣ ሓሪሰ ዝበልዕ ጽምዲ ብዕራይ፣ ጣልያን ካብ ጠፍኣለይሲ ዝፈካራይ፣ ተጓሒፉ ኸይዱ ከም ዘይምለስ ዳሕራይ፣ ኣብ ዓደይ ተቐሚጠ ሕጂ ሕራይ። ወ፣ ብጣዕሚ። ፖለቲካ ፖለቲካ እዩ። ፖለቲካ ብጣዕሚ። ኣቦይ ካብቶም ቀዳሞት ኤርትራውያን ካብኣቶም ሓደ በሊሕ እዩ ካብዛ ሃገር ክብሎ ክእል እየ። ከም በዓል ኣቦይ የለን። ፖለቲካ ኩን ሃብተመ ደኸየ ከቃባጥር ኣይበሃልን እዩ። እንታይ ደኣ ጽቡቕ ዝሰርሕ እንድሕር ኮይኑ ኣብቲ ህዝቢ ግፍዕታት ዘውርድ እንድሕር ኮይኑ በታ ግፍዑ። ኣብታ ቀብሪ እታ ዘላ እዮም ደውፅዋ። ዘላ። ኣብ ሓንቲ ዓዲ እውን ሓንቲ ጨካን ሰበይቲ ንደቂ ሰብኣያ ኣብ ዒላ ኣትያስ ቀቲላቶም ዝበሃል ኣሎ። ኣብቲ ቀብሪ ተረኺቦም፣ እወ። ኩልኻ ቀባራይ መጺእኻ ዶ? ኣብ ነጸላኻ ቋጺርካ ክትከይድ ጋዶ? ነዛ ጨካን ከምጽእሲ መንገዶ ዶ? ትኽክል። ኣዳራሽ ዘንደደት እንተላይ ኣጉዶ፣ ንህፃን ዶ ብኻራ ተሓርዶ፣ ንማህፀን ዶ ብግራጭ ተሓርዶ፣ ንጉስን ጳጳስን ዝውለዶ፣ ነዛ ጨካን ጉዳም ዘይብላ ማዕዶ፣ ሓኒቕኩም ቅተልዋ ካልእ ኸይሎም ዶ? ኢሎም ኣብቲ ቀብሪ እዋን ማሰ ኢሎም ወይ ከዓ ወየ ኢሎም ማለት እዩ። እወ። ናይ ኣቦኻ ኣብዚ 97 እዩ እቲ ተጻሒፉ ዘሎ። ነፍሲ ወከፍ ከዓ ኣለዎ ነናቱ ማለት እዩ። ነናቱ ኣለዎ። ንጽንጽያ ከይተረፈ እዮም እወ። ገይሮምሉ። እስከ እታ ናይ ጽንጽያ ዘክራ። ኣንታ ወይ ጽንጽያ፣ ወይ ጽንጽያ፣ ወይ ጽንጽያ፣ ትሕቲ እምበይተይ ስኻ ትሪኣ፣ ክፍት ጻሕሊ ክፍት መኸምቢያ። ኣንታ ወይ ጽንጽያ፣ ወይ ጽንጽያ፣ ገዛኻ እንዳ ዒባ እንዳ ፋንድያ። ንቐሺ ተብሎ፣ ንቐሺ ቀዳሲ ወዳሲ ተብሎ ጉያ ጉያ፣ ንንጉስ ጳጳስ ትገብሮ ተብሎ ጉያ ጉያ፣ ንጀነራል ተብሎ ጉያ ጉያ፣ ንሚኒስተር እውን ተብሎ ጉያ ጉያ። ኣንታ ንዛ ቁናይ ንፈላሲ እውን ተብሎ ጉያ ጉያ፣ ንሙፉት እውን ተብሎ ጉያ ጉያ። ኣንታ ወይ ጽንጽያ፣ ወይ ጽንጽያ፣ ብጀካ ዕውን እውን ዘይብልካ ሙያ። ካልእ ኣቦይ ተወልደ መዓሾ ምስ ቤተ ክህነት ስኒት ኣይነበሮምን ይበሃል እዩ። ምስ እወ። ካህናት እወ። ብዙሕ ኣይሳንን እዩ። እሱ ወየ ክብል፣ ከምኡ እውን ማሰ ክብል፣ እወ። እቶም ካህናት ከዓ ግደፍ ክብሉ ይረባረቡ ነይሮም ይበሃል እሞ፣ ኣብዚኣ እውን ብኸምኡ ሰፊራ ኣላ። ትዝክራ ኣላ ዶ ብዛዕባ እዚኣ ኸ? ኣንታ እዞም ካህናት፣ እዞም ካህናት፣ ኣንታ እዞም ካህናት፣ እዞም ካህናት፣ ኖርማጮ ተተወሰዶም ኣብ ኲናት፣ ናብ መተማ ተተወሰዶም ኣብ ኲናት፣ ናብ ጉንደት ጎዳጉዲ ተተወሰዶም ኣብ ኲናት፣ ናብ ከረን ከዓ ተተወሰዶም ኣብ ኲናት፣ ኣንታ እዞም ካህናት፣ እዞም ካህናት፣ ኣብ ጎረሮኦም ተተወጾም ሃናት ኢልዎም። ምናልባት ዳርጋ ቀሪብና እንዲና፣ ሓንቲ ግን ኣላ ኣብዛ ናይ ቤተ ክህነት ዘለዓልካያ፣ ብፍላይ ኣብ እዋን ቀብሪሲ፣ ምስ ተቐብረ ካህናት ከኣ ኣስተምህሮ ይህቡ እዮም። እወ። ሕጂ ሓደ መዓልቲ ሓደ ሰብ ሞይቱስ ኣብ ቀብሪ ካህናት ወንጌል ክንበብ ከሎ፣ እወ። ኣቶ ተወልደ ከኣ ስርሖም ኣይገደፉን፣ ወየ ወየ ጀሚሮም ማለት እዩ። እወ። እቶም ዝመርሑ ዝነበሩ ካህን ከኣ ተቖጢዖም፣ ረጊሞሞም ይበሃል እዩ። እወ። ሕጂ ምስ ረገምዎም እሶም እውን ተረጊሞም ስቕ ኣይበሉን፣ ዘረባ ኣስሚዖም ማለት እዩ፣ ወየ ወየ ኢሎም። እወ። እዚ ፈላሲ እንታይ እዩ ብልሓቱ? ሃንዛ ዓዲ ኸንዘናብ ጎጎቲቱ፣ ሃንዛ ዓዲ መርዒት ጎጎቲቱ፣ ብርቱኳን ዝመስል መዓጓጉርቱ፣ ይሐው ይሐው እናበሉ ስድራ ቤቱ፣ ብሰጋር ዝኸይድ ተኣንጒቱ፣ ጋቢ ተኸዲኑ ናይ ዝሞቱ፣ ኣብ ዓመት ዘይደግማ ዳዊቱ፣ ካብ ሓጢኣተይ ዝበዝሕ ሓጢኣቱ፣ ተሓኒቓ ዝሞተት ሰበይቱ፣ እንታይ ከይሓልፍ ካብ ግዝቱ፣ ኣነስ ከልቅስ እየ ዝሞቱ እንተሞቱ። ትኽክል። ደፋር እዮም ነይሮም ማለት እዩ። ደፋር። ምኽንያቱስ ዋላ ደፋር። ጨካን እዩ። ነቲ ዝተራእዮምሲ ክገብር በሃላይ እዮም። ድሕር የለን፣ መዓንጣ ሕጹብ እዩ። እቲ ማሰ ናቶም ኣነ ኣብዚ መጽሓፍ ከንብቦ ከለኹ ኣዝዩ ዝገርመኒ ማለት እዩ። ማለትሲ ካብዞም ውላዶም ክንደይ ሰብ ሒዝኩም ኣለኹም እቲ ማሰ? ንሕና? ወይ ብግጥሚ ዝሓዝኩም? ኣነ እየ ሒዘ ዘለኹ፣ ኣነ ይሓይሽ። ኣነ ዝሓሽኩ። እቶም ኣሕዋተይ እግዚኣብሔር ኣምላኽ ኣይሃቦምን። ዳርጋ ከዓ ሞይቶም። ሓደ መንእሰይ ኣሎ፣ ሓደ ወዲ። ነቲ መንእሰይ ከዓ እንታይ ኢልዎ? መዓሸውታ ልቢ፣ መዓሸውታ ልቢ፣ ዝዓበኻ በዓንተቦ ስዲ፣ ጻዕዳ ጣፍ ልዓለይ ቀልጢፍካ ክትዓቢ ኢልዎ። በርኬ ኣነ ኣቦይ ክመውት ከሎ ከም ዝሓመመ ምስ ተወጽዐ ኣነ እየ ኣልዒለዮ። ኣብ ኢደይ ከዓ ዓሪፉ። ንዓይ ሽዑ ብዙሕ ኣይፈትወኒ ነይሩ፣ ደሓር ግን እንዳፈተወኒ ምስ ኣልዓልክዎ፣ ኣደይ ሕጂ ዳርጋ የባሳጭዋ የብላ ስለ ዝነበረ፣ ሕጂ ንዒ ሸውዓተ ወርሒ ወሊድልኪ፣ 12 ቆልዑ ወሊድልኪሲ ናበይ ትኸዲ ኣለኺ? ንዒ ሓፍ ኣቢልና ሰብኣይ ክመውት እዩ ይብላ ነይረ። ንዒ ቀደም ዘይትገድፍዮ ደኣ ኢለያ፣ ልክዕ ሕራይ እንዳበለ ዓመት ኣንታርጉ እንዳበለኒ ሓፍ ሓፍ ኣቢልና ጸሓይ ነጽልዎ፣ ንምግቦ፣ ነልዕሎ፣ ንሓጽቦ፣ ኣነን ኣደይን ኢና ነርና። ክልቴና ከዓ ሰዓል፣ ዓባይ ሰዓል እታ ብሩንካይት ስለ ዝሓዘቶ፣ ብኣ መሰረት ኣቦይ ሞይቱ፣ ኣደይ እውን ከምኡ ሞይታ። ኣነ ግን ጸበል ዓደ ጎልቦ ወይ ከዓ እግዚኣብሔር ኣምላኽ እንድሓር ግዲ ኢሉኒ ኮይኑ ኣለኹ። ግን መሪቕኒ ከይዱ። ክመውት ከሎ እውን ንዓይ ክዳን ከዲንኒ፣ ገረበሊን ቀሺ ተባህለ፣ ንዕኡ 10 ቅርሺ ሂብዎ፣ ሳርያን ጅባ ክደኖ ኢልዎ፣ ዝኸድነኒ ዓለባ ስረ ሓጺር ነይሩ፣ ጀጠባብ ከዓ ዝበሃል ነይሩ፣ ሕጽር ዝበለ ዓለባ ከምኡ ገይሩ ገይሩለይ። ኣንታ ራእሳን ወዲ ቀሺ ሃይለማርያም፣ ንምንታይ ከምኡ ጌርካ ተብል? ሳርያን ጅባ ዘይተኸድነቱ ወደይ ኢሉ ከማን ተጻሪፍዎ። ኣቦይ መቸም ድሕር የላን። ደሓን እያ ተወልዶ ቆልዓይ ገለ ኢሉ ዕብስብስ ኣቢሎ እቲ ጉዳይ ከምዚ እዩ። ኣቶ ፍስሓጽዮን፣ ማሰ ኣብዚ እዋን እዚ ዳርጋ ጠፊኡ ዘሎ እሞ እንታይ ተተገብረ ሓይሽ ትብል? ኣነ ክብርበር ኣለዎ እየ ዝብል። ንሕና ኣነ ሕጂ ኣስታት 63 ዓመት ዓመተ ምህረት ገይረ ኣለኹ። ብ1958 ወርሒ 7 ዕለት 24 እየ ኣነ ተወሊደ። ስለዚ እዚ ተነጺፍናዮ ንኸይንኸይድ፣ እዚ ዘሎ ህዝቢ ተመክሮ ዘለዎ ወይ ከዓ ፕራክቲካል ከዓ እንዳተማሃረ እቲ ሰብ ንኸይጠፍእ፣ ንኸይሃስስ፣ እቲ ባህልና ክምዕብል፣ ሃገርና ካብቲ ቀርኒ ኣፍሪቃ ቀዳመይቲ ንኽትከውን ንኽነማዕብሎ እየ ዝጽዕር ኣነ። ስጋዕ ዘለኹ ብህይወተይ ኣነ ክቃለስ እየ። ልክዕ ናይ ኣቦይ እኳ ተዘይኮንኩ፣ ርብዒ ናይ ኣቦይ ክሕዝ፣ ትምኒተይ ንሃገረይ ከገልግል ብተወፋይነት ድሉው እየ። ንኣብነት ካብቲ ማሰ ዝበሃል ንስኻ እውን ትገጥሞ ኣሎ ትጽሕፎ እሞ ወጺኻ ግን ንህዝቢ ትዛረቦን ኢኻ። ኣውራ ናይ ማሰ ብልጭኡኻ ወጺኻ ኣብ ቅድሚ ህዝቢ ክትዛረቦ ከለኻ ምንቅስቓሳትካ ምስኡ ክኸውን ከሎ እዩ እቲ ማዕርግ ዘለዎ። ከይሓፈርካ ከይፈራሕካ ኣብ እኩብ ህዝቢ ሰብ ከምዘየሎ ቆጺርካ ክትዛረብ እንከለኻ እዩ እቲ ዝበለጸ እሞ፣ ከምኡ ግን ብዙሕ ዘጥረኻ ኣይመስለንን ንስኻ። እወ፣ ባይታ ኣይረኸብኩን እምበር ኣነ ሪላክስ ሳትስፋይ ክኸውን ኣሎ፣ እቲ ሓንጎል ክሰርሕ ኣለዎ። ሕጂ ባይታ ስለ ዘይረኸብኩ ወይ ከዓ ጎስጓስ ብመንግስቲ ይኹን ብገለ ይኹን። ንምንታይ እሞ ጎስጓስ የድሊ? እንታይ ማለት እየ? ኣቦኻ ጎስጓስ ኣይረኸቡን፣ መንግስቲ እውን ዝደገፎም ኣይኮነን። እወ። ባዕሎም ወፂኦም እዮም ኣብ መርዓ ዶ ኣብ መልቀስ ዶ፣ እቲ ስምዒቶም ዝደፋፍኦም ነይሩ እሞ፣ ስለምንታይ ከምኡ ኣቦይ ብጀካ እሱ ስራሕ ኣይነበሮን። ኣነ ግን ኮረማቱራ እየ ዝሰርሕ። ኮረማቱራ 27 ዓመት ምስ ክላውዲዮ ቶቲ ዝተባህለ ምስኡ ሰሪሐ። ብድሕሪኡ እውን ናተይ ገይረ ይቃለስ ኣለኹ። ሕጂ እቲ ስራሕ ስለ ዘብለኒ ስለ ዘዕንቅፈኒ እምበር ካልእ ጉዳይ ኣይኮነን። ንሱ ክትረክብ ግን ባይታ ክትረክብ ኣለካ። ኣቦይ ብጀካ ማሰን መልቀስን ሕርሻ ከይሓረሰ እዩ ሓሊፍዎ። ዋላ ሓንቲ። እቲ ሓደ ጽምዲ ብዕራይ ይቦ፣ እቲ ሓደ ሓደ ብዕራይ ይቦ፣ እቲ ሓደ ገንዘብ ይቦ። ሕጂ ብናይ ሰብ ገንዘብ ገይሩ እዩ ክካየድ ነይሩ ኣቦይ። ወይለይ፣ ማሰ ክትብል ከለኻ ትረብሕ ኢኻ እቲ እዋን እቲ ነይሩ። እወ፣ ጽምዲ ብዕራይ ይብዎ። ደግያት ካሕሳይ በዓል ዓዲ ጎልቦ ነይሮም ሕጂ። ደግያት ካሕሳይ በዓል ዓዲ ጎልቦ መዓንጡ ዝናር ዝኸበቦ፣ ዝናር ደለየ ዝናር ይቦ፣ ኣልቢኒ ደለየ ኣልቢኒ ይቦ፣ ምንሽር ደለየ ምንሽር ይቦ። ክገይሽ ድራር ጋሻ ይላቦ። መዳብቲ ትግራይ መዳብቲ ኣድያቦ። በል ብርኽቲ መዓልቲ ንስኻ ዶ ትህቦ ክስእን፣ ኣነ ድማ ዝዛረቦ ከይስእን። በል ብርኽቲ መዓልቲ ተራኺብና ኣለና፣ ዝሃበት ክትቦ ኢልዎም። ስለዚ ኣቦኻ ከይሓረሱ እዮም ዝበልዑ ነይሮም፣ ናይ ጉልበት ከይሰርሑ፣ በታ ርእሶምን ብመልሓሶምን። ልክዕ ይሓርስ ነይሩ፣ መልሓሱ ግን ብሸቃሎ ገይሩ፣ ብተጋሩ ብኣምሓሩ ነይሮም፣ ብኦም ገይሩ እዩ ዝሓርስ ነይሩ። ብዕስብነት ዝበሃል ነይሩ፣ ብኦም ገይሩ ዝሓርስ። ሕርሻ ናህና ገፊሕ እዩ ናይ ብሓቂ። ንበዓል ራእሲ ሃይለ ወይ ከዓ እንዳ ደግያት ሳርያም ንዕኦም ፍርቂ ኢና ንገብሮም ንሕና። በርከ ኣቦይ ሓደ ስለ ዝኾነ። ማዕረ ክንደይ ክብሪ ነይርዎም ኣቦኻ? ኣብቲ ከባቢኡ፣ ንኣብነት እቲ ዝዓበኻሉ ከባቢ፣ ከባቢ ዓዲ ኳላ እንድዩ። ኣብኡ ከመይ ነይሩ ክብሮም? ኣብ ንኡስ ዞባ ወረዳ ዓዲ ኳላ ዘይኮነ፣ ኣብ ሙሉእ ኢትዮጵያ ወይ ከዓ ኣብ ሙሉእ ኤርትራ ናይ ኣቦይ ህቡብነት እቲ ዝለዓለ ኮኾብ ክብሎ ይኽእል እየ። ተጸዊዖም ይኸዱ ነይሮም ድዮም ንመርዓ ወይ ይጽውዕዎም እወ። ዝተፈላለየ ከባቢታት? ክሳብ ኣበይ ይበጽሑ ነይሮም? ስጋዕ ትግራይ ይበጽሕ ነይሩ። ሙሉእ ኤርትራ ገዲፍካ፣ ብሙሉእ ኤርትራ ኸይድ፣ ሙሉእ ትግራይ ይኸይድ ነይሩ። ስጋዕ ሽዋ ኸይድ ነይሩ። ስጋዕ ኩሉ እዩ ዝኸይድ ነይሩ። ኣብ ሙሉእ ኢትዮጵያን ኣብ ኤርትራን ይኸይድ ነይሩ። ኣቦይ ብኽብሪ እዩ ተጸዊዑ ዝኸይድ ነይሩ፣ ተዓዲሙ። ፍሉጥ ማሰኛን ፍሉጥ ማሰኛ እዩ ዝበሃል ነይሩ። እወ፣ ብጥልያን ይኹን ብእንግሊዝ ይኹን እዩ ዘብል ነይሩ። ኣብ መርዓ ናይ እንዳ ራእስታት ወይ ዝተፈላለዩ ሽሞኛታት ከ ይርከብ ዶ ነይሩ? እወ፣ ይርከብ። ይርከብ። ተጸዊዑ ብኽብሪ እዩ ዝኸይድ ነይሩ ኣቦይ። ብኽብሪ። ሕጂ ደግያት ወልደገርግስ ኣይትጽረፈኒ እምበር፣ ፈረሲ ባዕለይ ክገዝኣልካ እየ ኢሎሞ። ሕጂ ነታ ጸርፊ ገዲፉ፣ ደሓር ብገንዘብ እንዳበሉ ዝሃበ ሰያብ ለኣኸ፣ ስለ ዘኽብርዎ ስለ ዝነበሩ፣ ኣቦይ ከኣ ኣኽቢርዎም ብጣዕሚ። ሕጂ ነቶም ናህና እንታይ ኢልዎም? ነዞም ቤተሰብና እንዳ ኣይተኻሕሱ፣ ሓጎስኩም ዘይረኽበና፣ ጓህኹም ዘይሰደና። ሕጂ ካሕሱ ዝተባህለ ነይሩሲ፣ ቀደም እዩ፣ ካብ ዓባይ ሰበይቲ ሓደ ቆልዓ ወሊዱ፣ ደሓር እቲ ቆልዓ ኣይትምትኑ ሞይቱ፣ ግን ሽም ኣባሓጎኡ ካሕሱ ኢሉ ውፂሉ። ካሕሱ ኢሉ ምስ ኣውፅኣሉ፣ ካሕሱ ዶ ኢለካ ኣብ ዘይካሕሱ፣ ጥሻ ገዲፍካሎም ዘጥሹ፣ መሬት ገዲፍካሎም ዝሓርሱ፣ ካሕሱ ዶ ኢለካ ኣብ ዘይካሕሱ፣ ጸላኢ ጓሃዩ፣ ፈታዊ ጓሃዩ፣ ጸላኢ ተሓጎሱ ኢሉ። የቐኔልና ኣቶ ፍስሓጼን ተወልደ መዓሾ፣ ወዶም ኣዝዮም ፍሉጥ ማሰኛ ዝነበሩ፣ ቅድሚ 100 ዓመታት ኣቢሉ ማለት እዩ። ካብዛ ዓለም ከኣ ብሞት ካብ ዝፍለዩ ዳርጋ 52 ዓመት ገይሮም ዘለዉ ፍሉጥ ማሰኛ ኣቦና ኣቶ ተወልደ መዓሾ፣ ኣዚና ኢና ነመስግነካ። የቐኔልና። በለ ተወልደ መዓሾ ዝብል መጽሓፍ ከኣ ተሓቲሙሎም ኣሎ ብመምህር ዑቕቢት ሓድጉ፣ ከምኡ እውን ብሰሎሙን ጸሃየ ኣብቲ ዘዳለዎ ዓቢ መጽሓፍ እውን ናይ ማሰኛ ተወልደ መዓሾ ግጥምታት ይኹን ማሰ ሰፊሩ ንረኽቦ ኢና። ኣቦኻ ኣዝዮም ኣብ ግዜኦም ህቡብ ምንባሮም፣ ኣዝዮም ክእለት ዝነበሮም ሰብ እዮም ነይሮም። ንሎሚ ብምኽንያት በዓል መስቀል ኣብዚ መጺኻ ተመክሮ ናይ ኣቦኻ ብፍላይ ስለ ዘካፈልካና ብስመይን ብስም ተኸታተልትን ኣዝየ የመስግነካ። ርሑስ ቅንያት ሃንሰ መስቀል ከኣ ይግበረልካ ምስ ኩሎም ቤተሰብካ። ክቡራትን ክቡራንን ተኸታተልቲ ኤኤምኤን፣ ንሎሚ ኣዳሊናልኩም ዝነበርና ብምኽንያት ሃንሰ መስቀለ ዝተዳለወ ትሕዝቶ ኣብ ማሰኛ፣ ፍሉጥ ማሰኛ ተወልደ መዓሾ ዘተኮረ ትሕዝቶ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ንሎሚ ኣብዚ ከኣኽለና እዩ። ሰላም ንኹላትና።